ኢየሱስ ጎይታ እዩ ከመይ ኣለኹም እንኳ ዓይንና ረኣየና ጎይታ ኢየሱስ ክርስቶስ ጎይታ እዩ ዕድል ስለ ዝሃበና ዕድመ ስለ ዝሃበና ኣሜን ሕጉሳት ዲኹም እስኪ ሕጉስ ዝኾነ ንእግዚአብሔር ክብሪ ይሃብ ጎይታ ኢየሱስ ጎይታ እዩ ሃሌሉያ እግዚአብሔር ክራኸበና እዩ ይኽእል እዩ እግዚአብሔር ሽመይ ዘይትፈልጡ ተስፋ ጽዮን ሓጎስ ይበሃል ሰብኣይ ሓንቲ ሰበይቲ ኣቦ ሰለስተ ዋልዴ ኢየሱስ ክርስቶስ ጎይታ እዩ ሃሌሉያ ቤተሰብ ብምሉኡ ኣገልገልቲ ኢና ጎይታ ኢየሱስ ጎይታ እዩ መዘምራን እኔ ናይ መንእሰያት ሓለፍቲ እኔ መምህራን እኔ ደቀይ ማለት እዩ በዓልቲ ቤተይ ከዓ ሓይለኛ ናይ ጸሎት ሰብ እያ በቃ ኩላህና ስኮታ ኣብቲ መሳርዒና ተጸሚድና ዘለና ኢየሱስ ክርስቶስ ጎይታ እዩ ስለዚ ኣብ ኣውስትራልያ ድማ ንእሽቶ ቤተ ክርስቲያን ኣላትና ቤቴል ቤተ ክርስቲያን ትበሃል ሓይልና ኢና ጀሚርናያ ብሓደ ሰብ ኢና ጀሚርናያ እጂ 10 ኣካባቢ ንኸውን ኢና ኢየሱስ ክርስቶስ ጎይታ እዩ ሰባትኩም ብዙሓት ኢኹም ብጣዕሚ ምድሪ ክትወርሱ ትኽእሉ ሰባት ኢኹም ኣብዚ ዘለኹም ብጣዕሚ ሓያላት ኢኹም ኣሜን ግን ሓያላት ምዃንኩም ትፈልጡ ዶ ኣብይ ዘሎ ትፀገም ሓያል ምዃንካ ዘይምፍላጥ ዓብይ ፀገም እዩ ተረዲእኩም ደሎ ስለዚ እግዚኣብሔር ኣምላኽ እንታይ ክብል ምስ በልክዎ ኤክሊሻ ዌክ ኣፕ ቤተ ክርስቲያን ተስኢ ኣሜን ተስኢ ክትስእ ዝድለ ግዜ እንተሎ ሕጂ ኣሜን ዶ ኢየሱስ ክርስቶስ ጎይታ እዩ እምበኣረይ ነብሲ ወከፍና ሎሚ ኣነ ክትስእየ እስክበሉ እስኪ ድገምዎ ሃሌሉያ እቲ ድኹም እንታይ ይበል እዩ ዝብል ብርቱዐ ይብል ተዘይኢልካ ክተርፍ እዩ ትብርትዐኻ ኣይክህሉን እዩ ኢየሱስ ክርስቶስ ጎይታ እዩ እስኪ ካልእ ቋንቋ ትፈልጡ ኣምሓርኛ ጥራይ ዝኾንኩም ኣለኹም ኩልኹም ትግርኛ ኢኹም ኣቀይደ ኩሉ ትግርኛ እዩ ኢየሱስ ክርስቶስ ጎይታ እዩ ንምንታይ ተረፍ ከይህልወና ኢለየ እግዚኣብሔር ስሙ ይባረኽ በኣረይ ሎሚ ናይዚ ቤተ ክርስቲያን ሽማግለታት ንዓኻትኩም ከገልግል ስለ ዝዓደሙኒ ጎይታ ኣብዚሑ ይባረኽኩም መዘምራን ጎይታ ኣብዚሑ ይባረኽኩም ኣሜን ፕሮግራም ዝመራሕኪ እግዚኣብሔር ይባረኽኪ ሓደ ነገር ርኢ ኣለኹ ኣባኺ ኢየሱስ ክርስቶስ ጎይታ እዩ ኣሜን ኢየሱስ ወዲ ኣምላኽ እስኪ መጽሓፍ ቅዱስ ዝሓዝኩም ሃሌሉያ ሞባይልኩም ኩሉ ፍላይት ሙድ ግበርዎ ኣሜን ዶ ኩሉ ፍላይት ሙድ ግበርዎ ኣሜን ንምንታይ ሕጂ ንመንፈስ ቅዱስን ንእግዚአብሔር ቃልን ነቲ ከተስዓና ዝከኣሎ ነቲ ከበራብረና ዝከኣሎ ነቲ ክፍውሰናን ከፀናንዓናን ዝከኣሎ ጎይታ ግዜ ክንቦ ኢና ኣሜን ዶ ንኻልእ ግዜ ይህብን እየ እስክበሉ እንደገና ከዓ ኣብ ጥቓኹም ንዘሎ ከምዚ ይበልዎ ስማዕ በልዎ ከይትህውኸኒ ቃል ኣምላኽ ክሰሚዐ ከይተነኻኽፈኒ ኣሜን ኢየሱስ ክርስቶስ ጎይታ እዩ እግዚኣብሔር ይባረኽ ንምንታይ ቃሉ ለኣኸ ፈወሶም ካብ ጉድጓዶም ድማ ኣናገፎም ስለዚ ቃል ክለኣኽ ከሎ ከጋግየካ ዝኽእል ዋላ ብጥቓኻ ዘሎ ተንክፍ እንዳበለ ነታ ሓሳብ ከይትቕበላ ዝገብር ስለዚ ኣዌር ክንከውን ኢና ኣሜን ዶ ኢየሱስ ክርስቶስ ጎይታ እዩ መጽሓፍ ቅዱስ ዝሓዝና እምበኣረይ ኢሳይያስ 52 ፍቕዲ 1 ከነንብብ ኢና ሃሌሉያ ኢሳይያስ 51 ፍቕዲ 1 ክልተን ከነንብቦ ኢና ኢየሱስ ክርስቶስ ጎይታ እዩ ሃሌሉያ ከምዚ ይብል ትክክል ድየ ዘለኹ هو እስኪ አንብበለይ
سوري 52 ይቅርታ 52 فقد حدا 52 فقد حدا كم زيبل تحرجي زي تجرزرن رخص أباخي أي كأتوني مو أتصيون نقحي حيل لباسي ويرسالم أتقدس ختما أتبلوز لبسخي لباسي أتي يرسالم تقوقاخي نقفي تنسي تقمتي أتمرخ تقال صيون نما سرك صادكي هيو آمين آمين እግዚአብሔር ይባረክ ነዚህ ያው ቃል እስኪ ጸልይና ሐበርና ሃሌሉያ ሁሉ ዝኻለካ በይንኻ ንጉስን ጎይታን ዝኾንካ በኢየሱስ ክርስቶስ ነዚ ጉባኤ ንስኻ ትፈልጦ ኢኻ ብጎይታ በኢየሱስ ክርስቶስ ኃይል መንፈስ ቅዱስ ከአቶ አነጽልልኹ መንፈስካ ክመርሐና መንፈስካ እግዚአብሔር አምላኬ አብዙይ ከዓይ ሰማያት ንኸፍታለና ሰማያት ይከፈት ከዓጹዝ ወጽ ናይ ጋንንቲ ናይ ጥንቆላ ናይ ድግምት ኃይል ንወቅዓለና አብዛ ምድር ዘሎ አብይ ከረን በኢየሱስም ንግልብጣለና በኢየሱስም ንግልብጣለና ሰባት ስልቹዋይ ትኾኑ ዝገብር በኢየሱስም አፍርሶለኹ ቅንዓትካ ግን እግዚአብሔር አማእከልና ይሁን በጎይታ በኢየሱስ ስም አሜን አብዚ ስፍራ እግዚአብሔር ኢየሩሳሌም ክትዓየሉ ደልዩ ክትሰርሐሉ ደልዩ ክትሰአሉ ደልዩ ኢየሱስ ክርስቶስ ጎይታ እዩ አሜን አምንታይ ኩነታት ኮላ እዩ ኢሳይያስ እዚ ትንቢት እዚ አምጽይዎ ኢየሩሳሌም ወይንም እስራኤል አምንታይ ኩነታት ነይራ እንድሕር ዳልና ኣብ ትሕቲ ምርኮ ኣብ ትሕቲ መግዛእቲ አሜን ምርኮ ሰቢሩ እግዚአብሔር የውጽእ አራ አሜን ኢየሱስ ክርስቶስ ጎይታ ስለዚ ድሕሪ ደጊም ኢሉ ርኹስ ነገር ኣይከኣትወክን እዩ መጀመርያ እግዚአብሔር ታይ ዝደሊ እንድሕር ዳልና ቅድስና አሜን ቅድስና ህዝብ አምላክ ከቅደስ ኮሎ እግዚአብሔር አማከሉ ይርከብ ክጽልይ ኮለሁም ሓደ ነገር ይኸውን እዩ ክጽልይ ኮለሁም እግዚአብሔር ይሰምዕ በቅድስና ከተምልኹ ኮለሁም ግን እግዚአብሔር አማከልኩም ይርከብ አሜን ስለዚህ አምልኹ እግዚአብሔር ዝደሊ አመንፈስ ሐዊ ኮርድ እንድሕር ዳደሊና መጀመርያ መዘምራን ከነቀድማለን ንምንታይ አምልኹ መዘምራን ንርሶም የመዘምልኹ ተረዲኩም ደላ ንማንም አይኮን ናኻትኩም ክዕጅቡ ይኮኑ ናብዚ ሜዳ ዝወፁ ዘሎ ኣብዚ መድረኽ ዝወፁ ዘሎ ንመንም ንእግዚአብሔር አምላኾም ከመስግኑ እዮም ስለዚህ ንስኻ ምሳም ኮንካ ዘይተምልኽ እንድሕር ዳ ኮንካ ተዓዛቢ እንድሕር ዳ ኮንካ እግዚአብሔር ታይ ፍርቀ ይደልይኒ ዝተቀደሰ ህዝቢ ይደሊ አሜን ወይ አነ ቅደስ የስክበሉ አነ ንዑ ክብለ የስክበሉ ኢየሱስ ክርስቶስ ጎይታይ ንዑ ዝተፈለየ ህዝቢ እግዚአብሔር አይሃልፎኒ አሜን ወይ ኢየሱስ ክርስቶስ ጎይታ ስለዚህ እስራኤል አምንታይ ኩነታት ነራ መሰህዛብ ተደባሊቃ ነራ ርኹስ ነገር አትዋ ነሩ ዘነውር ነገር አትዋ ነሩ ስለዚህ ካብዚ ዝተላዕለ ድሕሪ ደጊም ኢሉ እስኪ ድሕሪ ደጊም በሉ ርኹስ ነገር አባይ አይመጽእን እዩ ሃሌሉያ አቤተይ አይመጽእን እዩ ኣብ ደቀይ አይመጽእን እዩ ኣብ ዘራይ አይመጽእን እዩ ኣብ ሕብረተይ አይመጽእን እዩ አረ አሜን ኢየሱስ ክርስቶስ ጎይታ እዩ ዘይትውጅ እንድሕር ዳ ኮንካ አዋጅ በአዋጅ ክሰብሮ ይትኽእልን ኢኻ አዲኩም ደሎ ዘውጅ ወለዶ ኢሎም ዝሰብር ዘውጅ ወለዶ ዝስዕር ኣብ ኢትዮጵያ ኮለናሲ መናእሰያቲና ስለዚህ በቃ ናይ ምእዋጅ ቃሉ ናይ ምእዋጅ ናይ እግዚአብሔር ቃል ናይ ምእዋጅ ትምህርት ተማሂርና እቶም መናእሰያት አነ ፕሮስፐሪቲ ኣብ ህይወተይ ክኸውን ይኽእሉ ጀሚሮም ብልጽግና በረኸት ተአምራት ርእስየ ብላዕልየ እዚ ክብሉ ጀሚሮም ከውጁ ጀሚሮም ትፈልጡ ድኹም ዝሓለፈ ግዜ በዓልቲ ቤተይ ከይዳ ነይራ
እቶም ምሳና ዝነበሩ ብሙሉኦም ዓበይት ህንጻታት ዝውንኑ ዓበይት ካምፓኒ ዝውንኑ እንዳገልገሉ አገልገልት እኮ የመ አገልጋሊ ድኻ ክኸውን መን እዩ ፈሪድዎ ተፈሪድኩም ድኩም ድኻ ክትኮኑ አይተፈረድኩምን በምንም አይነት አህዋታይ ስለዚህ ታንሰ እንደህባ አይሉ ከተሰ ክትከላለካ በሁሉ በፋይናንሻል ክትሳለካ በሂሊንግ ክትሳለካ በፕሮስፐሪቲ ክትሳለካ በቅድስና ክትሳለካ በበረከት ክትሳለካ ኢየሱስ ክርስቶስ ጎይታዩ ደቃ ትሶኸለለው نخنتو يولدنا يسوع كريستوس قويدا سلازي دحر دقيم انتاي كونن يلوا روخس زبله اي كاتواك امين شيطان قوني روخس انتحب زي اللي نقحيقه هدي لا بزح غزي من نقح ريفايفال نبل مش عندنا نبل من نقح كابا زجمر اندحر علنا كاب قدسنا يجمر آمين زتقدس ولدن دللنا زتقدس حزب دللنا زتقدست بيت كريستيان دللنا آمين الساعة عريت حيل الديابلس تسبر تقدست بيت كريستيان آمين أبزو مدري تفضلوا أخرانات الله ناي ديابلس أخرانات الله صليح كاتزي حليف كا خلكل زللي هذا يقول له صليح حلف جن زتقدست بيت كريستيان آمين نزل تقدس بيت كريستيان دلاي يهون ديابلس ولا سفر يهون أدراشو ولا يهون أجزيابير عملاق ذيك لا هيا المنجست قبل لا يتكل يسوع كريستوس قويتاي زت تقدس تولد أجزيابير كتسس عليو أنا آمين يسوع كريستوس قويتاي سلازي كم زيلو نقحي هاي لخي ها لباسي هاي العملاق زمان صدق قدسنا يهواتي حيل أملاح زمت بزح جزء ريفايفال ندلينا بزح جزء هيلينج ندل بزح جزء تامره ندلينا بزح جزء بقى سبات بقى هناقف ندلينا أزوي ناي من عماني ناي لب ترتاي نجارجن كما يلو يمسع عند حرالنا مجمرين تاي قدسنا شعو جزء أبير حيل خلق جمر أنا آمين حيل خلق جمر أب إرترا مساعته سماعت كل عصوي نيرو نزوم كريستيان داخلكم كما يلهم كلهم ويتاي بارك كما ينيرو سنبت بروجرام أب تبلا لي تشرشكو ناتو محوات داخلكم ويتاي بارك صبوق على نيرو نفسات دحينهم هاي نفسات هاي دحانو كلا نابتك أخي كما يلهم نعي عصويا شنو بنيزلو متنفسينه عواتي إرترا مساعدكم متنفسينه لما جمر يا جزء لسالين مسحوي إحنا تمرت مهيرة يوم إرترا مساعدكم خبز قرمكم نعم دحرقوا قالوا أتيما دحرقوا قالوا أتيما مهيرة أنا دحنا تمرتي مرايك أكون من تاي بيزي قرني زيابير حاو مسي كما يلو مسي دحر الناقن قلت لكم مجمريا قدسنا نغزي ابيرينا جينا نخلو بيت كريستيان دبدابي صحيفنا بدلنا ندحد اخوينا نسحقنا اتو وقودلنا إلنا دبدابي حنت وانجيلاوت بيت كريستيان التليفون دويلهم صوي امنا ابتو نتمرت خونوكم انت اخو ما غيركم اليوم نادو هو هاتكم زي مصحف قدس هاكمنا نسخاتكم يكون هو كنسب كان دحد اخوينا هنا عخاتكم كنا خبر علينا لهم سمعنا لذي ولا ناتكم نفسات دوقهم وسيدنا نكون مناسياتنا ديغا تزاربنا نكون قبل لهم تزاربنا نكون لذي كتفتحنا دلينا أنا قلقل ندحد أخوينا نسخاتكم تزيفتكمنا كل جزء أسراتنا يسيف زبهال نيرو أنا بتشعو نبيعه بقيو الناس عبوتاتنا نزوان جلزي نتي كريستيان زي كونه ولدو أبص حلو إلهم يمهبومنا إحنا قلنا دكنا كن إكبارك علنا نزامدري بنو حاتا بس في حاتا كيف بارخنا كالنا اليوم
ኢየሱስ ክርስቶስ ጎይታ ስለዚህ ኣነ በወንጌላዊት ቤተ ክርስቲያን ዝተለኣኽኩ እየ ማንም ሕጂ ኣብ ማንም ክዓግተኒ ዝኽእል የለን ኣሜን ወይ እቶም ኣቦታት ባሪኾም ሰደቡን እዮም ኢየሱስ ክርስቶስ ጎይታ እዩ ማንም መድረክ ክልክለኒ ይክእልኒ ወይ ድሕዳልኩም እቶም መጽሓፍ ቅዱስ ዝሃቡና ዋጋ ከፊሎም 66 ዓመት ኣብ መጽሓፍ ቅዱስ ግዚኦምን ዕድባኦምን ኣሕሊፎም ዝሃቡና ንሳቶም ባሪኾም እዮም ኢየሱስ ክርስቶስ ጎይታ እዩ ስለዚ ማንም ክረግመኒ ኣይክእልን እዩ ሓደ ነገር ክነግረኩም ምዕባይኩም ዘለው ኣገልገልቲ ይኹኑ ማንም ድላዮም ይግበሩ ባርኽዎም ኣሜን ባርኽዎም ንምንታይ ሓይሊ ምእንቲ ክትቅበሉ ሓይሊ ምእንቲ ክትቅበሉ ሽዑ ሶሉስ እዚ ተባሃልናዮ ربع وإلنا حامش نايفوس بروجرام نيرو دس نركع إخا كلنا مريت وديقنا منفس زيابير وردنا بعد حامش تنا مش جمرة فرق لا يتيسب نقح خاب زودو إيسوس كريستوس قويتاي شعو ريفايفال جميل زي كرمو مخانو جد زيابير اندحر دعا أبزي زي السرح كوينكا حج خيدي منهم يبلين أبزي بس እግዚአብሔር በቃ ክተ ሰላሳን ሓደን መዓልቲ አቂድ ማአባህ ወዲቀ ሰብ ማዕጾ እንኳን ከይከፍተኒ ነቲ መፍትሕ እንደው ተጠራጢሮ እንኳን ከይከፍቶ ነቲ መፍትሕ ብታሕቲ እደርብየዮ ድሕሪ 41 መዓልቲ እግዚአብሔር ሰማያት ክኸፍት ከሎ ሪአዮ አሜን ሰማያት ንዓኻ ዝኽፈት አቂድም እግዚአብሔር ክትወድቕ ከለኻ ኢኻ ኢየሱስ ክርስቶስ ጎይታ እዩ ስለዚህ ታይዝብ ዘሎ ወኢየሩሳሌም ንቕሒ ሓይሊ ልበሲ ወኢየሩሳሌም ኣትቅድስቲ ከተማ እትብሉፅ ልብስኺ ልበሲ ሕጂ ናብ ልብሲ ምቕያር የእትዋሎ ናብ ህልውና እግዚአብሔር የእትዋሎ ልብስኻ ምቕያር ማለት ቅድስና ለቢስካ ክብሪ ኣምላኽ ምዕጣቕ ማለት እዩ ኣሜን ስለዚህ ክንትዝብ ኮለና ሎም እትስንሰብ ኣሎ ኣሜን ወይ ዝትስንሰብ ኣሎ ኢየሱስ ክርስቶስ ጎይታ እዩ እንታይ ኢልዋ ተጎጋኺ ንገፍ ኣምታይ ወዲቓ ነይራ ኣብ ዘይረብሕ ነገር ወዲቓ ነይራ ተጎጋ ንገፊ ሓመድኪ ንገፊ ጭቃኺ ኣፅሪ ነገርኪ ለውጢ ክዳንኪ ለውጢ ብሉጥ ልብሲ ተኸደኒ ሃሌሉያ ኢየሱስ ክርስቶስ ጎይታ እዩ እግዚአብሔር ሎም ዘዕጥቆም ሰባት አለው እግዚአብሔር ሎም ዘተሶም ሰባት አለው ማሲ እግዚአብሔር ዝበጽሐና ዝብሉ ሰባት እግዚአብሔር ክበጽሐም ኢየሱስ ክርስቶስ ጎይታይ አነን አምላኽ ያምነ አሜን ያምነ ወላ ምድረ በዳ ያምነ አነን አምላኽ ኢየሱስ ክርስቶስ ጎይታይ ስለዚህ ታይ ዝብላ ዘሎ ተንሲ ተቀመጢ ስፍራኻ መሓዝ አሜን እግዚአብሔር ዝሃበና ስፍራ አለ እግዚአብሔር ዝሃበና ቦታ አለ አብቱ ቦታ ክንቅመጥ ክንክእላለና ማንም አይቀመጡ አሜን ዶ ሃሌሉያ ስለዚህ እግዚአብሔር አምላክ ናይና አኻትኩም ሎሚ እግዚአብሔር ዝገብሮ ነገር አለው ኃይል ክልበሲ አትቅድስት ከተማ ዋው ኢየሱስ ክርስቶስ ጎይታይ ደመሪያንታ እንደሕጋልና ረግመልኩም ዘይተገዝረ ነገር አባኻ አትቱኒ አሜን ኃይል ክለብስ ኢኻ አሜን ማእሰር ክሳድካ ክፈታሕ ሃሌሉያ አርዑት ዘበለ ሎም ክሳድካ ክወድቕ እዩ አርዑት ዘበለ ክሳድካ ክወድቕ እዩ ዘጨንቓ ክዘበለ ክሳድካ ክወድቕ እዩ አሜን ብነፃነት ቅንዕልካ ክትከይድ ኢኻ ብነፃነት ቅንዕልካ ክትከድ ኢኺ ሓዘን ካባኺ ክእለይቲ ሓዘን ካባኺ ክእለዩ ጋዕ ማእስ እንደ ሓዘን ክትነብር حزن كم منفسي أفتح حزن منفسي أمين أمين وقع كألو أمين يسوع كريستوس قويتاي حزن منفسي تلازي እግዚአብሔር አምላክ ንኽብሩ ይዝደልየኩም ኣብ ኢሳይያስ 60 ፍቅዲ 1 ከምዚ ይብል ብርሃን ክወፅ እዩ ክብሪ እግዚአብሔር ካወፅልኪ እሞ ተንሲ ተመልከቱ
برهان وصلك كبر እግዚአብሔር መጽልካ زي متنساون አለው ማለት እዩ አደጉምኒ በቃ ትብርሃን ናኻ ጥራይ ገርካዮ ተክብር እግዚአብሔር ናኻ ጥራይ ገርካዮ ኮፍ ምባል ስለዚህ ስጋዛይ ተሳካ ነገራት አይልወጡ ነመ አሜን ወይ እስካና ክትስየበሉ አውልኩም እስክድገሞ ኢየሱስ ክርስቶስ ጎይታይ ምስዝቱስ እግዚአብሔር አሜን ትጉም ተወስዶ ንዝትሱ እግዚአብሔር አምላክ ምሰኦም ይወጽ ስለዚህ ከምዚ ይልዎ ክብር እግዚአብሔር ወጽልኪ መተንሲ ብርሂ አብርሂ ኮነን ዝብል ዘሎ ብርህን ተፈላለየ አቀደ አብርሂ ላምባዲናውን የብርሂ ልቹን የብርሂ ብርሂ ግን ባልኻ ብርሃን ምዃን ራሜ ብርሃን ምዃን ንምንታይ ኢየሱስ ክርስቶስ አብ ዮሐንስ ወንጌል ምዕራፍ 1 እንታይ ኢሉ ህይወት አብ ነበረት እታ ህይወትካ ናይ ሰብ ብርሃን ነበረት ሰማያዊ ብርሃን አበኻ ቃል ቢሎም ማንቴ አሜን ማንም ዘይክልክሎ ጎረቤትካ ዘይክልክሎ ከባቢካ ዘይክልክሎ ነገስታት ዘይክልክሎ ዓለም ዘይትክልክሎ ሕብራት መንግስታት ዘይክልክሎ ብርሃን እግዚአብሔር አብ ልዕለኻ ይወድቕ ኢየሱስ ክርስቶስ ጎይታይ ማንም ዘይክልክሎ እዚ እኮ ከምዚ ይዛዝን እዚ እኮ ከምዚ ሰባት ብዙሕ ስታከውፅልካ ክእሉ እዮም ክራይቴሪያ ከቐምጡልካ እግዚአብሔር ግን ክራይቴሪኡ ወደይ ይዝብል ውሉዳይ ይዝብል ኢየሱስ ክርስቶስ ጎይታይ ውሉዳይ ይዝብል ለማዓንቲ ካባኻ ክመፅእ ከሎ ውሉዳይ ኢሉ ይዝመፅእ ኢየሱስ ክርስቶስ ጎይታይ ስለዚህ ታይሉ ተንስ ብርሂ እነሆ ጸልማት ንምድሪ ጣቃ ድማ ንህዝብታት ኮጎልግቦም እዩ يقول هاي ملكتني يقول جناخ الفع اما قال حزب اندهلخا اما قال حزب تات اندهلخا نجر جن طغان دنن اول بيبوم كناسو ابخا جن هاليلويا رامي ኢየሱስ ከቀልብ በምግናኸ እግዚአብሔር ኣብ ልዕለኺ እንተኸውን ወፂኡ ክብሩ ድማ ኣብ ልዕለኺ ጸልማት ኣሎ ወሎ ድና ኣሎ ወሎ ንዓይ ግን ኣይምልከተንኒ ኧረ ኣይምልከተንኒ በሉ ሰባት ኧረ ኢኮኖሚ እንዳወደቐ ንዓይ ኣይምልከተንኒ አሜን አሜን ኣብ ኤርትራ ከለኹ ከምዚ ይብል ነይረ ምድሪ ዋላ ግልብጥብጥ እንተበለት ንዓይ ግን እግዚአብሔር መርገጽ ኸዳሉ እዩ አሜን ትገለባበጥ አሜን ንዓኻ ግን መርገጽ ኣለዎ ንዓኻ ግን መውፅእ ኣለዎ ንዓኻ ግን መፍትሕ ኣለዎ ኧረ አሜን ኣሕዛብ ከም ጭነቆ እንድሕር ጭነቅ ኮንካ ክርስቲያን ምዃንካ ጠጠው ኣቢልካ ኣለኻ ጠጠው ኣቢልካ ኣለኻ ናይ ድሕሪት ማርሺ እቲኻ ኣለኻ ማለት እዩ أحزاب الماتكو قلبهم يخيلي أغاق شوفنهم يخيلي معك هاجن كبرك زيابير وصل كاي اسك كبرك زيابير وصل لا يبلع عولكم أتابعوا صنعوا كبرك زيابير وصل لا يبلعوا بكا هاليلويا كبرك زيابير عند حد وصل كا هذا نجار يزخون نجارات يلوطوا نزيو فارق باولوس نسب إفسيون تاريخ إسكاز الله نقاح كريستوس جبر هالكاي آمين كريستوس نتا جبر هالكاي مستزبر هالكاي تلاعب مستزبر هالكاي تتعبق الشيء وانقا الشيء قلتها يسوع كريستوس قلتاي آمين أحزاب برهان كقرئي أمشي ነገስታት ካን አብጸዳል ክብርኺ ሞጽየ ኢየሱስ ክርስቶስ ጎይታ አበስ መራሲ አጎዳይፍ ጀሚረ ካም ህራም ጭራ እንዳመስከርኩ ይኸይ ካብ ማጭሆት ጀሚረ ካስ ጋማይ ተመናይ እንዳመስከርኩ ይኸይ ምንም የለም እመስክር ከተማ ሁላይ ዞራ መጽሐፍ ቅዱስ ሒዙ ዘውር የዝባል ነረ በቃ ዞራ أما يسقع زي أرك
أما أريجوسي بقى بتحدث دورون عند أتو إزغي يلا كبر زي أبير مسمى ساقن ما نم أوعب هذا جزيسي كم زي فيلم نجار جرناسي أمش تشح سبي ما قويتها تقبلهم بتعرفين يسوع كريستوس قويتها كن حزوس إلى زي كألنا نفسك قالوا تابعات كريستيانات هقل قلتي وجهاتكم نفسات عزولنا تركوا ناتي نداول كم من نتعلم من تاكم زخونة فلت دم إلى زي عينا زي عيها ها بقى بنفسات باس دهنا برهان ما تيجن دهنا خبر እግዚአብሔር ما تيجن سبات كاي صواعك يوم كما صيامه كاي صواعك يوم كما صيامه ኢየሱስ ክርስቶስ ጎይታይ አሜን ወይ ኢየሱስ ወዳ አምላክይ ስለዚህ አነ ንስኻትኩም በብርሃን ክንመላለስ ኮለና አህዛብ ናባና ኹ ሕዚኤመ ናብ ነገስታት ከአኒ ናብ ጸዳል ክብርኺ ክሞ ሓደ ግዜ ሲ ኣብ ኢትዮጵያ ኮለኹ ሓደ ዓብይ ሩባ ነይርዎ እቲ ዝነበርኩዎ ቢንቶሎ ዓብይ ቢንቶ ኩሉ ግዜ ስራሐይ በዝቦ ወገኒ أنا زحضر لك أنا وانجيل كتعملني لك أسجل رباعي هجي خمسكر عمسية بتي بنتا إذا حلف لا أبتو بنتا عبيتي باوزاتات هالو هجي تم باوزاتات حنتقن بتعمل دماغتها هنكالوت بتعمل بليك زبلاينه أبت عباي باوزاقن وصر زي بلوم نفسات ناب أي موصمو بتو برهان تقاسيلهم أمريتي ودكو نت مريت بملو نفساتي بقى مش ودقو ايكودنيم اطويله خليت اما براه تقري انجم ين حدا اطراينا زمصه اتا ببوزح تبرح جن قصر زي بلوم يمصو او يروفو زي بلوم يمصو او يروفو نا እግዚአብሔር መንፈስ ከ ብርሃን ካን ድሕር አደም ይቆይል ህዝብና ባኻኽ መጽ ብርሃን ካተ ዘይደም እንታይ ክሩ ኢሎም ከመጽ እዚ ጎይታ ክብለኒ ኮላ 15 ሰባት ነር ድሕሪ ዓመት 7000 ኮይ እግዚአብሔር አምላክ ኣብ ህይወትኩም برهانكم يدمق امين بزاي دخان كتغعزوا اندحر ادالكم برهانكم بحيل يدمق مش غويتا زلكم ركب هاليلويا يسوع غويتاي امين دو برهان كخدم كله فوسل امرات الله لو يبز زبن زي اندحر اريهم حدا اغاننت غبا اندحر اوديو بربعه معازن فيديو بقى يلعل بربعه معازن أجان أنتم أقفلوا إذا أنا بصلت جروبنا نوصلهم درنا أبغى قبل جزء قبل علنا إذا تبغى بقى شرو بصلت جروب أبو إننا غير أمين وي أنا لوت إنسا أباخا لوت إنسا أباخي تأمرات يكون أباخا زياد يرزدل أباخاي أبانا يتبول أباي لوت إنسا أمين دو هل هذا سبات እግዚአብሔር ይርዳና አንታ ይርዳና አይሰርحني ረዲእካስ አለኻ በህይወት አሜን ወይ አለኻ በህይወት ንዓይ ቀባ አንበሉ ንዓይ አተስ አንበሉ አራ አሜን ሓደ ሰባት አይ አንስኳስ ማግለ ይብሉ ዳንኤል ወዲ 75 ዓመት ኮይኑ ይራእይ ነይሩ ወዲኩም ደሎ ስለዚህ እግዚአብሔር አምላክ ንዓይ ንዓኻትኩምን ብኽብሪ ክበጽሐና ይደልሉ አሜን ክበጽሐና ይደልሉ ኢየሱስ ክርስቶስ ጎይታይ ሃሌሉያ ስለዚህ አነ ንስኻትኩም እስ ይግባን እትስ ይስክበሉ ደገማስኪ አውልኩም ሰይጣን ይስማዕ እስኪ ሰይጣን ይስማዕ ክትስ ይበሉ አልቶ ዲሁመ ሰይጣን ክትሱ አይደልኝ እንታይ ከም ትገብሮ ይፈልጥ ዝትስ እኔ ይፈዲ አሜን ኢየሱስ ክርስቶስ ዝመፀ ንምንታይ እንድሕዳ ተናክፈዲ
أب إذن جنة زتجبري corruption يسوع كريستوس حنا خفدمت آمين آمين سلازي بحنا مفداي እግዚአብሔር አምላክ ከተሳካ አይደለም አሜን ሃሌሉያ ኢየሱስ ክርስቶስ ጌታዬ ከምዚሉ አብ ኢሳይያስ ምዕራፍ 1:24 ስለዚህ እግዚአብሔር ጌታ ሰራዊት እትና እስራኤል ሱልጣን ከምዚ ይብል ፍራይ ኣብ ተጻረርተይ ተዝሕል ንጸላእተይካ ሕነ አሜን እግዚአብሔር አምላክ ሕነ ይፈድ ራ አሜን ወይ ሕነ ዝፈድ ግን ብመን እዩ ሓደ ነገር ክነግረኩም በአና አይትበሉ ኣብጣኹም ዘሎ ተግዳዓኩም ከ تقلعك أخي بايبل أمين بقربت كاي تتأمامن باي إكزيابير باي أنت بايبلو هاللويا باخي زعي باخي زعي أمين وي يسوع كريستوس ناي جروب أملاك أي كونن ناي قليو أمين وي ناي قليو يسوع كريستوس قوي تاي راين زسمامعو نمنتا اندحر لكم ناي قلي سلا زخونه راين قلي راين زري امين وي يسوع كريستوس قويتاي قلت لكم بعراي عين مايك قعد كله راي زي بلو كن غدغادي زخوت تدكم دلا بعراي عين ما هباي كم الله يري رامين رامين أبراهام بعراي سلاز نبرة أمسك عاطه كل تاي قبر دارو ما يفلق دارو ما يوصل دارو يسوع قوي تاي بعراي زرعان بعراي رامين أدساكم دخون هلو خون بعراي راي تقولون خاله أيقونن مستر أيقن تقبر له كونكت خون إلى لوسر أمين وي مستراي دحرنا تتحايزو نتراي سابورت دحرنا قالو كابتراي منش يلوحو أمين بزوح جزيه أبيات الكريستيانات براي سلازاي مصرتها انتاي خاون مسلوكم قرقاري مزخوتو قرقاري خوتو ما تشون قرقار قرم ما يالو چلچلي بليو بس حريتو ندحنكو خوي هبوه سلازي حارت زلمة دخا صوري ما عندي حرنا على هيبكم ما تايزوا بالمسلكم بركنا بالزبلكم بركنا يزبلي لكم نمنت حارت لاميدي كابو خايد ايدليني كابت حارت نابت الرعين نابتي كبر እግዚአብሔር ዘለዋን ከይዱ እንኳን አይደልيني አታ ተጎርበስኩ አባት ይሸኑ ይዝበል ውሳ ንቃህ كبر እግዚአብሔር አባካለው ህይወት እግዚአብሔር ጭኖ በስ በቃ ህልውና እግዚአብሔር ክሽት ትክክላለካ ኢየሱስ ክርስቶስ ጌታ ህልውና እግዚአብሔር አብዘለዋ አቡ ሐርነት አለው አቡ ነፃነት አለው ፍሪደም ይስማዓካ ነፃነት ይስማዓካ ሸክም ከባኻ ይቀልል አሜን ዳ ተጨምድድ ካይኮን ጋር ቤተ ክርስቲያን ድረስ በመካስክ እንታይ ይብል ቆን እንዳበልካ ይኮን ካንተ መጽ እግዚአብሔር ሓደ ነገር ከበኒ ኢልካ አኻት መጽ እግዚአብሔር ሓደ ነገር ከሸክመኒ ኢልካ አኻት መጽ ኢየሱስ ክርስቶስ ሐላፍነት ከበኒ ኢልካ መጽ ናቤት አምላክ እግዚአብሔር ሓደ ነገር ሽመት ከበኒ ይበለው አሜን ወይ አጣሁም ዘሎ ንቤተ ክርስቲያን ከመጽ ሆልኻ እግዚአብሔር ሓደ ነገር ከበካ ይበለው ኢየሱስ ጎይታይ አሜን እዙ ይዝገብር ጎይታ አማርከልናሎ አሜን አብርሃም ጉድጓድ ኩዒቱ አይን ማይ ፈልዩ አገደ አብርሃም መስሞታ ግን እቲ ጉድጓድ ታኾይኑ ፍልስጤማውያን መጽያም እንታይ ገበርዎ ይብለና ደፊኖሞ ሰላም ይደፍኖ እንታይ ኮይኖም ዘይሰትይሉ እንታይ ኮይኖም ዘይሰትይሉ ኣብ ዝገርመኩም
تبع يردون رأي نبع الرأي آمين وي اسكي الرأي نبع الرأي بلو اسخاز وقعت كايس اسخاخات صوتيو آمين اسخاز امسخايان اسخاخات دو حقو صلو آمين وي يسوس كريستوس قويتاي سب بصلال حدا بصلات حدا تسقيو خنبر هاي كلن بصلو طبعا كاصلي صلات كبحال كله تقوي خدكيل عليك أرى آمين ناتا دي عنك فنكو قصر زي بلو يبقى صلات كبحال كله قبل جالان دي حداته بهايلو كله أنا جزء بالسودان سحنت حفتسي أدكس زلوان الصلاة كرمكم قلتي هيدا أقول لك زي دقسي رقبك لي وحجزوا ملا زي أصحى جزاي كنات جزاي أب صلات ما هدميتها بزح كاب صلات ما هدم مخنيات علنا سكت مخنيات نقرأ صلاة آمين قرصو أب صلات مخنيات عند أجبركم ها هاي لو مصدقي من الله قرب كعرف أبدي ما تخا ولا دكس دكس أجد حبتي يقبل صافي أقل بتعمل خبيداتا يس مغنياتها يكونت ها خبيداتا أنا تعز قبل زول هاي دقس سقيدا إيه لا حاجة حس هلونا እግዚአብሔር አጥለቅልቁዋ ሎማ ኃያል አገልጋሊ عد እንዳቀ ኢየሱስ ክርስቶስ ወይታይ ስለዚህ ሎሚ አነ ንስሓትኩም ንእግዚአብሔር እንተ ዘይተ እትራኢና እንኳን ክንፈልጦ አይን ጸጋና እንኳን ክንፈልጦ አይን ክእል አይነት ጸጋ ለካ እንኳን ክትፈልጦ አይትክእልን ኢኻ ብርከክ ክትብል ኮለካ ግን ጸጋኻ ከተለሊ ይገብረካ አሜን ስለዚህ ፍልስጤማውያን ዝደፈንዎ ሽግር ኮይንዎም እትማይሲ ነቂሱ ምስነቀፀ ተንከብቶም ከዓ ኣብ ኢሸትያ ስለ ዝነበራ እንዳጎያ መመፅን ኣብቲ ጉድጓድ እንዳጎያ መመፅን ኣብቲ ጉድጓድ ምእታው ምስ ጀመራ ተገሮመን እንድሕዳልኩም ደፊኖሞ እዲኩም ደሎ ራእይ ንባዕ ራእይ አሜን ይስሐቅ ምተሰግድ ይስሐቅ ታገበረ ብለና ነቡ ጎዳጉዲ እንደገና ፍልፍል ጀምሩ ንባዕ ራእያ አሜን ስለዚህ ተንስ እግዚአብሔር ይደልየካሎ ተንስ ባኻ ሕና ክፈድ ይደልሎ ከምዚ ኢልዎም ኢሳይያስ 35:4 ከምዚ ኢልዎም ነቶም ፈራህ ዝልቦም ኣጅኹም ኣይትፍሩ እነሆ ኣምላኽኩም ምስሕነ ምስናይ ኣምላኽ ምፍዳይ ኢድን ክመጽእ ባዕሉ ከድሕነኩም ክመጽእ እዩ በልዎም ኣይትፍራህ ብሕነ ምፍዳይ ክመጽእ ኣምላኽካ በልዎም ኣይትፍራህ ብሕነ ምፍዳይ ክመጽእ ኣምላኽካ ኣሜን ኣይትፍራህ ብሕነ ምፍዳይ ክመጽእ ኣምላኽካ ኣሜን ዶ ብሕነ ምፍዳይ ክመጽእ ማእሲ ግን እትስ ዝደቀሰ ሎሚ እግዚአብሔር አምላክ ከተሰው አሜን ፈሊጡ ዝደቀሰ ሕቡራት መንግስታት መጽኡ እንኳን ተነቅነቅዎ አይተስእኒ ነገር ግን ምስተሰጉየ አሜን እግዚአብሔር ከተሰው አማከልኩም አሜን ዶ ወላ ህፃን ቆልዓ ይኹን ተቀበልዎ ኢየሱስ ክርስቶስ ጎይታይ ጊዜኹም ኣብ ጸሎት ብዙሕ ጊዜ ቤተ ክርስቲያናት ኣብ ኣኼባ እነ ዘሕልፍኦ ጊዜአን ካብ ኣኼባ ምንም ውፅኢት የለን ኒኽ ተባሂልካ በቃ ባዶ ኮይንካ ትምለስ ንገዛ
عم صلت من حد أصاريات أخي باتخون أمين بصلت ناجر ولا ودي ولا زيابير يودوي كودال كائنات كنجر زيابير بمفتاحنا في مسكاي يسوع كريستوس قويتاي إساياس تسان حدا منخيد هاللويا لما أنتي بزي أخدم دمي هاللويا يسوع عدل تزرك بزح جزين تزلون نيرو مساقاتكم بزح نحلف كله حسب زيابير جن عدل كبناي آمين هاللويا يسوع سان حدا نمببو كاب حدا جميرنا يسوع سان حدا كاب حدا هاللويا يسوع كم زيبل نتحدث بسرعة كبسرهم እግዚአብሔር ቀቢኒ ሞ መንፈስ እግዚአብሔር አምላክ አብሊ ዕለዩ አሜን እስከ አብሊ ዕለዩ በሉ እቱ ብሉጽ መንፈስ አብሊ ዕለዩ እቱ ብሉጽ መንፈስ አብሊ ዕለኻይ ሃሌሉያ ሃሌሉያ እቱ ብሉጽ መንፈስ አብሊ ዕለኺ ሓፍተይ አብሊ ዕለኻይ ሓወይ እግዚአብሔር አምላክ ብሉጽ መንፈስ ንሰብ ይህብዎ ኧረ አሜን أولي لا يلو تملكوا حدا نقدر نقرأكم أبدين يسوع إنكم تنبيتاوي يخون مبر إسحاق نروس يزار بزل أنا عخان رأس خزيت نبيلا بس أجمع الله ها أنا برتع عند حدا الكاتم بيتيكو توج هذا اللخا توج هذا اللخا ها دخوم عند حدا الكا وين مركوسية تحزاكا أبزجر مكة مركوسية تحزاكا دخوم عند حدا الكا أبسال استخا مركوس تحز أجمع يبلون برتع بحد على كها برتع كان كاتنبر أنا بصير بيت أنا هو صعب لو يسحقوني أنا هو صعب بك هو صعب يسحقوني هذا أنت تنكراري أنت تقوم بساس وسع أمين ده الزيابير زقيقو أو تاني أمين كذا يوصع كاي أنقها سناي زبلت راينبر يتقبلوا سا واجاي بالكانكو زبلك الله نواجا رامين سنادي ما فاس እግዚአብሔር አብ ልዕላ ይስክባል አውልኩም ሃሌሉያ አንተ አخذ ጋብር እንደህዳልካ ብስራት ከብስር መንፈስ እግዚአብሔር ዘለውን ብስራት የመዘበስሩ ሐጎስ የመዘበስሩ ሰናይ ነገር የመዘበስሩ ፈውስ የመዘበስሩ በረከት የመዘበስሩ ስለዚህ በረከት ናባኻ ይውጃለሁ ለማንተ በረከት ናባኻ ይውጃለሁ ፈውስ ናባኻ ይውጃለሁ ንምንታይ ንቱሑታት ንመን ንቱሑታት መንፈስ እግዚአብሔር ንማን ይዝመጽ ንቱሑታት አሜን أنا نقدر كنقرأكم تحت نخايبل دخل كلنا حقيله لأن نخايبل قل صحاتكم قاعد دخل كلني سحبات مدري وخماني دخل كلني أديكم لا تحت نخايبل قل دخل كلنا حقيله رامين رام سحبات ولا يحق زني وأخور ندعوه تحت ندحل دالك ها قبعات እግዚአብሔርና በሐመጽይ قبعات እግዚአብሔርና በሐመጽይ ها አርዑዝ ዘበለ ሁሉ ክሰብሪኻ رامين አርዑዝ ዘበለ ሁሉ كسبر እግዚአብሔር አምላክ ብርሃን አውጥልካሎ እግዚአብሔር አምላክ ክብሩን አባሃመጽሎ ኢየሱስ ክርስቶስ ጎይታይ ስለዚህ ታይሉ ንስብራት ልብ خزنن ንሙሩኻት ሓርነት ንስራት ካ መፍታህ ገውጅ ተወልከቱ አዋጅ ዘውጅ ስልጣን ዘለዎ ጥራይ አሜን አዋጅ ዘውጅ ማንም አይውጅ አይውጅኒ አዋጅ ባዋጅ ሀትሰብሮ ወዲኩም ዘላ አብራማሲ ታይሉ መስለኩም أبراهيم يعرف حدا نحن داقين بكريستوس يسوس هنا يبلكم اتاب يسوس كريستوس جل حق منفس هوات ناتي حاتياتن موتن حق حراوتين نيلو كمالك غلط عينات حق الله نا حاتياتن ناي موتن حق الله انت ايش قبل كل جزء ويلخا كتموتيخا كتفيخا بقى يبلكان واقع يبلكان زبل نا يسوس حق ما تخان تايلو حق هيوات منفس تلقيقو يسوس كريستوس قويتاي ما تكسر حيكلني دحرو دخلنا تكسر حيكلني قسقلنا كسر حيكلني نمتان دحدالك حق بحق يسوس كريستوس سيرو آمين أب حق يتنبرني ها أب صقاخ تنبر آمين دو
ኣብ ሕጊ ህይወት መንፈስ ኢኻ ትነብር ኢየሱስ ክርስቶስ ጎይታይ ነዚኻ ኣርዑት ክሰብር ምሩኻት ሓራኸ ተውፅእ እግዚአብሔር አምላክ ዝልከካ ዘሎ ተራጀለ ይኮንካም ራ አሜን ስለዚህ ንእሱራት ሓርነት ክእውጅ ኣኸኒ በዓል ስልጣን ኢኻ ትብል ዘለኻ ኣነ በዓል ስልጣን ኣዋጅ ዝኣወጅክዎ ይጸንዕ እዩ ራ ኣብዛ ከተማ ኣነ ኣዋጅ ይእውጅ ኣለኹ መርገም ሰብር ኣለኹ ክፋት ሰብር ኣለኹ ዓመፃ ሰብር ኣለኹ ናይ ዲያብሎስ ሓይሊ ሰብር ኣለኹ ዙፋኑ ግልብጥ ኣለኹ በኢየሱስ ስም ይገልበጥ እውጅ ኣለኹ ሰማያት ይስምዑ አሜን ኣዋጅ ኣውጅና ኣለና ኣዋጅ ኣውጅ ኣለኹ እስክበሉ ኣነ ኣዋጅ ኣውጅ ኣለኹ ትፈልጡ ዲኹም ኤልያስ ናይ ኣዋጅ ሰብ እዩ يوجي إلياس تايلو أكدا نجس معرف عصر شو عطهده دايز بالمسلكم كابا فيكال أنت زي كوينو ها سماي زناب كون عولي أي كبديو إلو ناي سراوت قوي تاد زياب هير كم زي بلا الله يكون نيلو يا أبتو مصحف قدسنا بدن بغيرنا نور عجو بزاي كاقال عفي نمنتاي دحدا تبالو أكد مغزيابير سلازي قوم يلو رامي اسكا أكد مغزيابير سقوم يبالو أتاكد مغزيابير سقوم يبالو سلازي زبال كوا يصنع يقبر يساقر هاللويا يسوس ودا أملاخي ازاي يقبر قوي تامسا خالو ازاي يقبر لما عن تفوز خونا الكاي فوز خونا الكاي أنا نايسراوت قوي تاك زيابير كم زيب قالوا يزبل بدي فيه قال ساقيرني أمين يا أبراهام سخم زيلو أبزر إيه كام دروس أيوه زي تنبيتاوي نجار جين معرف عصر تحمشته زيابير يا أبراهام بمن تاي تقل صلي بل من تاي تقل صلي زبل مصحف قدس موضوع بقال زيابير رأي تقل نعم تايبي وضح لكم نقال እግዚአብሔር كل ነገር ናባይዝ ዓቢ نقال እግዚአብሔር ይዛብ አሜን ዶ ምግላጽ ባልዋ ትንቢት ባልዋ نقال እግዚአብሔር ይዓቢ አሜን ዶ ስለዚህ በዓሉ ለማዓት አነ ይውጃለሁ ልዕለኩም ተአምራት ክኸውን እዩ ፈውስ ክኸውን እዩ ሃሌሉያ ምሕንካስ የለን ድሕሪ ደግ አሜን ሰበርኩዎ ካብዚ ሕብረት ሰበርኩዎ محنكاس صبركوا هاللويا هاللويا يسوع كريستوس قلتها هبات كابزي زهاد من تايم مسلكم من تايم مسلكم أرديكم دخوني فل سم خلفو لومي ذات حس منفس أرجع لهم لك الله ذات حس منفس زحبرات زيعة ذات حس آمين تحيسا التحالف له قرما እግዚአብሔር ይለቀቅ ህልውና እግዚአብሔር ይለቀቅ ሃሌሉያ አኽራናት ክፈርሱ እመ እብል ኣለኹ ናይ ሰራዊት ጎይታ እግዚአብሔር ኣብ ውሽጢ ተቀረበኒ እዛረብ ዘሎ አኽራናት ክፈርሱ እመ አሜን ዝንዳ ጸለኹ ከለኹ የማነ ጸጋም አኽራናት ክወድቁ ከለዉ ይርኢ ነይረ ኢየሱስ ክርስቶስ ጎይታ እዩ አኽራናት ዝኸልከለኹም لما أنتي فاينانسكم ممكن زسلب أجان انتاوي لما أنت توقعيل زحل السبات جنزر تروح بيهم نجر جنا بيكم زعت وايد فلك زياب هير لما أنت واقعي ولا يسوع كريستوس قويتاي لازم لما أنت أنا نسخاتكم بحرو تاكم زخون تفلتوا لكم عناتات يزهنس أمين نعطاك الناس يجمع أبزخ تما زطفو سبات له زطفو نفسات له بزحت نفسات طفو له زيابير كسحبهم أمين زسحب منفس زسلبهم نقرهم زسلبه يوتهم زسلبه زيابير أملاك وقعه الله يرئ له عناتات كهنوس يمه عناتات كهنوس يمه سبات كهنوس يمه كل دخل ناتيو زيابير أملاك أنا إنك حز الله خسكبالو أنا تنسي الله خسكبالو
እግዚአብሔር አምላክ ባኻ ገይሩ ክገብር እዩ ባኽ ገይሩ ክገብር እዩ ተሃድሶ የምጽእ ኣሎ ብስፍራ ተሃድሶ የምጽእ ኣሎ ኣይዋም ጽድቂ ንኽብሩ ዝኸውን ተኽሊ እግዚአብሔር ተባሂሎም ክስመዩ ሲሉ ሃሌሉያ እግዚአብሔር ሓደ ነገር ክገብር ኢሉ ንሕዙናት ጽዮን ከጸናንዕ ኢሉ ኣረ ሎማዓንቲ ሓዘን ተወቂዑ ኣረ ተወቂዑ ኢየሱስ ክርስቶስ ጐይታ እዩ ፈልጡ ድግመ ሓደ ሰባት ሲ ብዘይጠቅም በጣም ኣብ ዓብይ ቁጣ ይወኣቱ ብንእሽተ ነገር ሲ ኣብ ቁጣ ከኣትዉ ይርኢ ብጣዕሚ ሕልኽልኽ ዝበለ ነገር ኮ ሎሚ ግን ኣግማዱ በጢስና ራ ኣሜን ኣግማዱ ተበጢሱሎ ሎማዓንቲ ክብሪ እግዚአብሔር ናባኻ ኢየሱስ ክርስቶስ ጐይታ እዩ جرت سيبلو سلطان منقصو أملاخي عبي نبينو جرت سيبلو سلطان منقصو أملاخي عبي نبينو جرت سيبلو سلطان منقصو أملاخي سلطون نبينو جرت سيبلو سلطان منقصو أملاخي سلطون نبينو